ጸሓፊ ክፍሊ ጉዳያት ወጻኢ ኣሜሪካ ማርኮ ሩቢዮ፣ ሃገሩ ኣሜሪካ ምስ ካልኦት ሃገራት ብምትሕብባር ኣድላይ እንተኾይኑ ንጉጅለታት ገበን ወጻኢ ክትድምስስ እያ ክብል ኣጠንቂቑ። ሩቢዮ ኣብ ኢኳዶር ኣብ ዝገበሮ ምብጻሕ፣ ሕጂ ነዞም ሰባት ረኺብና ክንድምስሶም ክሕግዙና እዮም፣ ከምኡ ዝድለ እንተኾይኑ እዩ ኢሉ። ብተወሳኺ ኣሜሪካ ነቶም ሎስ ሎቦስ ከምኡውን ሎስ ቸረኖስ ዝበሃሉ ክልተ ካብ ዓበይቲ ጉጅለታት ገበን ኢኳዶር ዝኾኑ ትካላት ግብረ ሽበራ ወጻኢ ኢላ ክትብይን ምዃና ኣፍሊጡ ኣሎ። እዚ መግለጺ ኣብ ዝሓለፈ መዓልታት ሓይልታት ኣሜሪካ ኣብ ባሕሪ ካሪብያን ኣብ ልዕሊ ሓንቲ መርከብ ስርሒታት መጥቃዕቲ ድሕሪ ምፍጻሞም ዝወሃብ ዘሎ እዩ። መንግስቲ ኣሜሪካ መንነቶም እኳ እንተዘይገለጸ፣ 11 ነጋዶ ዕጸ ፋርስ ከም ዝቐተለ እዩ ገሊጹ ነይሩ። ማርኮ ሩቢዮ ሂብዎ ኣብ ዘሎ መግለጺ፣ ካብ ከም በዓል ሜክሲኮን ኢኳዶርን ዝኣመሰላ መሓዙት ኣሜሪካ ዝኾና ሃገራት ዝመጹ ኣሰጋገርቲ ዕጸ ፋርስ ብሓይልታት ኣሜሪካ በይናዊ መጥቃዕቲ ክገጥሞም ይኽእል ድዩ ንዝብል ሕቶ ኣብ ዝሃቦ ግብረ መልሲ፣ መሻርኽቲ መንግስታት ኣስገርቲ ኣብ ምልላይ ክሕግዙና እዮም ክብል መሊሱ። እቲ ጸሓፊ ጉዳያት ወጻኢ ወሲኹ፣ ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ እዞም ጉጅለታት ኲናት ክካየድ ኣድላይ ምዃኑ ገሊጹ እዩ። ምኽንያቱ ን30 ዓመታት ኣብ ልዕሌና ኲናት ከካይዱ ጸኒሖም እዮም፣ ዋላ ሓደ ድማ ግብረ መልሲ ኣይሃበን እውን ኢሉ። እንተኾነ ከምዚ ዓይነት ስጉምታት ምስ መሓዙት መንግስታት ምትሕብባር ኣድላይነት ኣለዎ ክብል እዩ ተዛሪቡ ዘሎ። ይኹን እምበር ክሳብ ሕጂ መንግስታት ኢኳዶርን ሜክሲኮን ኣብ ከምዚ ዝኣመሰለ ወተሃደራዊ ስርሒት ክሕግዙ ድዮም ኣይክሕግዙን ብዝምልከት ዝተዋሃበ መግለጺ የለን። ፕሬዚደንት ዶናልድ ትራምፕ ድሕሪ እቲ ሰሉስ ኣብ ደቡባዊ ካሪብያን ኣብ ልዕሊ እታ መርከብ ዝተፈጸመ መጥቃዕቲ፣ እቲ ወተሃደራዊ ስርሒት ነቶም ዘይሕጋዊ ዕጸ ፋርስ ናብ ኣሜሪካ የጉዕዙ ነይሮም እዩ ዝበሎም ኣባላት ቬኔዙዌላ ጉጅለ ትረን ደ ኣራጋዋ ዕላማ ዝገበረ ምዃኑ ገሊጹ። ክኢላታት ሕጊ ኣብ ዝሃብዎ ሓበሬታ ግን እቲ ስጉምቲ ሰብኣዊ መሰላትን ኣህጉራዊ ሕጊ ባሕርን ዝጥሕስ ክኸውን ከም ዝኽእል ሓቢሮም። ሓሙስ ኣጋምሸት ድማ ክፍሊ ምክልኻል ኣሜሪካ ክልተ ወተሃደራውያን ነፈርቲ ቬኔዙዌላ ናብ ጥቓ መርከብ ኣሜሪካ ቀሪበን ከም ዝበረራ፣ እዚ ድማ ኣብ ስርሒታት ጸረ ሽበራ ዕጸ ፋርስ ዝተገብረ ምትእትታውን ዝለዓለ ምትኹታኹን እዩ ክብል ከሲሱ። ቬኔዙዌላ ብዛዕባ እዚ ክሲ ዛጊት መልሲ ኣይሃበትን። ብተወሳኺ ማርኮ ሩቢዮ ሃገሩ ንኢኳዶር ንዘይሕጋዊ ምስግጋር ዕጸ ፋርስ ክትጭፍልቕ ንምሕጋዝ 13.5 ሚልዮን ዶላር ንጸጥታ፣ 6 ሚልዮን ዶላር ንቴክኖሎጂ ድሮን ክተውጽእ ምዃና ኣፍሊጡ ኣሎ። ኣብ ዝሓለፈ ዓመታት ኣብ ኢኳዶር ጉጅለታት ገበን ነቲ ገዚፍ ኣታዊ ዘለዎ መስመራት ኮካይን ንምቁጽጻር ኣብ ዝቃለስሉ ዘለዉ እዋን ዝፍጸም ገበናት ኣዝዩ ወሲኹ እዩ። ብመሰረት መረዳእታ መንግስቲ እታ ሃገር ኣስታት 70 ሚእታዊት ናይ ዓለምና ኮካይን ዝበሃል ዕጸ ፋርስ ካብ ኮሎምቢያን ፔሩን ዝኣመሰላ ኣፍረይቲ ሃገራት ናብ ዕዳጋታት ኣሜሪካ፣ ኤውሮጳን ኤስያን ብኢኳዶር ኣቢሉ እዩ ዝመሓላለፍ። ፕሬዚደንት ኢኳዶር ዳንኤል ኖቦኣ እቶም ዕሉላት ጉጅለታት ገበን ሎስ ሎቦስ ከምኡውን ሎስ ቸሬኖስ ኣብ መዝገብ ግብረ ሽበራ ክኣትዉ ዝብል ውሳነ ኣሜሪካ ደስ ከም ዝብሎ ሓቢሩ እዩ። ንሱ ነቲ ኣንጻር እዞም ጉጅለታት ዝካየድ ዘሎ ኲናት ሓይልታት ኣሜሪካን ኤውሮጳን ክጽንበርዎ ከም ዝደሊ እውን እዩ ዝጽውዕ። እቲ ፕሬዚደንት ንሕገ መንግስቲ ኢኳዶር ብምቕያር ዳግማይ ኣብታ ሃገር ወተሃደራዊ መዓስከራት ወጻኢ ክፍቀድ ጻዕርታት ዝገብር ዘሎ ኮይኑ፣ እዚ ተግባራዊ ምስ ዝኸውን ድማ ሰራዊት ኣሜሪካ ኣብታ ሃገር ክዋፈር ከም ዝኽእል ይሕበር። ከም ዝፍለጥ ኢኳዶር ኣብ 2009 ቅዋማ ድሕሪ ምምሕያሻ ኣብታ ሃገር ዝነበረ መዓስከር ኣሜሪካ ተዓጽዩ ሰራዊት ኣሜሪካ ካብታ ሃገር ክወጽእ ተገዲዱ ነይሩ እዩ። ኢትዮጵያ ኣብ ዝርዝር ናይተን ብብዝሒ ድሮናት ዘፍርያ ሃገራት ዓለምና ብወግዒ ከም ዝተጸንበረት ተገሊጹ። እዚ ዝተገልጸ ቀዳማይ ሚኒስተር እታ ሃገር ኣብይ ኣሕመድ ኣብቲ ኤሮ ኣባይ ዝተባህለ ኢትዮጵያ ኣቑማቶ ዘላ ትካል መፍረ ድሮናት ዑደት ኣብ ዝገበረሉ እዋን ኮይኑ፣ እታ ሃገር ከኣ ሰለስተ ዓይነት ድሮናት ማለት ካሚካዘ ዝበሃላ ኣጥፊኻ ጥፋእ ዝዓይነተን ነፍሰ ቅትለታውያን ድሮናት ከምኡ ድማ ናይ ስለያ ድሮናትን ኣብ ሲቪላዊ መዓላ ዝውዕላ ኣብ ምርኢት ከምኡ ድማ ኣብ ንግዳዊ ንጥፈታት ኣብ ጥቕሚ ዝውዕላ ድሮናትን ክተፍሪ ጀሚራ ምህላዋ እዩ ተገሊጹ። እዚ ኢትዮጵያ ኣቑማቶ ዘላ ናይ ድሮናት መፍረ ዝኾነ ትካል ኣብ ትሕቲ ትካል መርበብ ጸጥታን ሓበሬታን እታ ሃገር ወይ ኢንሳ ዝካየድ ኮይኑ፣ ብሓይሊ ኣየር ኢትዮጵያን ሃገራዊ ኣገልግሎት ድሕነትን ጸጥታን እታ ሃገር ኒስ ዝድገፍ እውን ምዃኑ ተገሊጹ ኣሎ። ከም መግለጺ ቀዳማይ ሚኒስተር ኣብይ ኣሕመድ ድማ፣ እዚ በዞም ናይ መንግስቲ ትካላት ተገይሩ ዘሎ ምትሕብባርን ምትካል ናይዚ ትካልን ኢትዮጵያ ካብ ወጻኢ ሃገራት ትጽበዮ ዝነበረት ቀረብ ድሮናት ካብ ውሽጢ ሃገራ ከም ዝፈሪ ዝገብር ምዃኑን ውሽጣዊ ቴክኖሎጂ ምክልኻል ንምህናጽ ድማ ኢትዮጵያ ዘለዋ ጽኑዕ ድሌት ዘመልክት ምዃኑ ገሊጹ። ንሱ ኣብ ዘረብኡ፣ እተን እነፍርየን ዘለና ድሮናት ኣብ ሓደ ዓውዲ ጥራይ ዝተወሰና ኣይኮናን። ንንግዳዊ ዕላማ፣ ንስለላ፣ ከምኡውን ንወተሃደራዊ ስርሒታት ዝኸውን ብብዝሒ ድሮናት ነፍሪ ኣለና ክብል እዩ ተዛሪቡ። ኣብዚ ቀዳማይ ሚኒስተር ኢትዮጵያ ንመጀመርታ እዋን ንዓለም ግልጺ ገይርዎ ዘሎ መፍረ ድሮናት ኢትዮጵያ ቀንዲ የዒንቲ ስሒበን ኣዘራረብቲ ተዛረብቲ ኮይነን ዘለዋ ድሮናት እተን ካሚካዘ ዝዓይነተን ነፍሰ ቅትለታውያን ወይ ድማ ኣጥፊኻ ጥፋእ ዝበሃላ ዓይነታት ድሮናት ኮይነን፣ እቲ ቀዳማይ ሚኒስተር እውን ብዛዕባ እዘን ድሮናት ኣመልኪቱ ኣብ ዝተዛረበሉ፣ እዘን ድሮናት ንርእሰን ከምኡ ድማ ንዕላምአን ዘጥፍኣ ከም ዝኾና ብምግላጽ፣ ኣብ እዋን ውግእ ብዙሓት ብሓደ እዋን ብምስዳድ ኣብ ጥቕሚ ክውዕላ ዝተዳለዋ ምዃኑ እውን ገሊጹ። እዘን ኢትዮጵያ ክተፍርየን ጀሚራ ዘላ ንኣሽቱ ካሚካዘ ዝዓይነተን ድሮናት ምስተን ዓበይቲ ከም በዓል ኢራን ዘፍረየን ድሮናት ዳርጋ ተመሳሳሊ ጥቕሚ ዘለዎም ኮይኑ፣ ኣብ ውግእ ድማ እቲ ቀንዲ ጥቕመን ዝተጻወደ ቦምባ ተሰኪመን ነፍሰ ቅትለታዊ መጥቃዕቲ ዝገብራ ብምዃነን እዩ። እዚ ማለት ከኣ መጥቃዕቲ ኣብ ዝፍጽማሉ እዋን ናብቲ ጸላኢ ዘለዎ ጠኒነን ብምእታው እቲ ቦምባ ንዐን ፈንጂሩ ከምኡ ድማ ነቲ ዝኣተወኦ ዕላማ ዘፈንጅር እዩ። መብዛሕትኡ ግዜ ከኣ እዘን ካሚካዘ ዝበሃላ ድሮናት ቁሩብ ዕብይ ዝበላ ዝነበራ እኳ እንተኾና፣ ኣብዚ እዋን ግን ከምዘን ኣብ ኢትዮጵያ ክፈርያ ጀሚረን ዘለዋ FPV ዝዓይነተን ብቐሊሉ ከተገጣጥመን እትኽእል ከምኡ ድማ 3D ፕሪንተር ጌርካ እውን ክትሰርሐን እትኽእል ዓይነት ድሮናት እየን ብዙሕ ጠለብ ዝረኽባ ዘለዋ። እዘን ዓይነት ድሮናት ካብቲ ንጸላኢ ንምጥቃዕ ኣብ ጥቕሚ ዝውዕል ልሙድ ዝኾነ ዝተፈላለየ ዓይነት ኣጽዋራት፣ ንኣብነት ከም ሚሳይላትን ካልእ ከበድቲ ብረትን ዝፈልየን ነገር እንድሕር ኣሎ፣ ብሕሱር ዋጋ ከምኡ ድማ ብትሑት ዓቕሚ ሰብ ክትሰርሐን ትኽእል። እቲ ዝፍጽምኦ መጥቃዕቲ ድማ ልክዕ ከምቲ ናይ ሚሳይል ከቢድ ዕንወት ከስዕብ ዝኽእል ብምዃኑ እዩ። ካልእ ቀንዲ ኣወንታዊ ጎድኒ ናይዘን ድሮናት ከኣ ካብ ናይ ጸላኢ ስርዓታት ምክልኻል ተኸዊለን መጥቃዕቲ ክገብራ ዝኽእላ ብምዃነን እዩ። ብፍላይ ከኣ ከምዘን ሕጂ ኣብ ኢትዮጵያ ክፈርያ ጀሚረን ዘለዋ FPV ዝበሃላ ዓይነት ድሮናት ካሜራ ምስ ተገጥመለን ካብ ነዊሕ ርሕቐት ብዝቆጻጸረን መቆጻጸሪ ዝደለኻዮ ዕላማ ካብ ርሑቕ ብነፍሰ ቅትለታዊ መጥቃዕቲ ከተጥቅዓለን ትኽእል ኢኻ። እቲ ኣብአን ዝግጠም ካሜራ ኸኣ ንተቖጻጸሪአን ልክዕ ኣብ ርእሰን ኮይኑ ዝዝውረን ዘሎ ገይሩ ከም ዝስምዖ ዝገብር ኮይኑ፣ ዕላመአን ድማ ብንጹር ክሃርማ ከም ዝኽእላ እውን ይግለጽ። እዚ ኸኣ ኣብ ኲናት ዩክሬን ዝረአ ዘሎ ኮይኑ፣ ዩክሬን ነዘን ድሮናት ብብዝሒ ምጥቃም ካብ እትጅምር ንደሓር ኣብ ውሽጢ ሩስያ ኣሽሓት ኪሎ ሜተራት ኣብ ዘሎ ዕላማታት ብንጹር ክትሃርም ክኢላ እያ። ካብ ውግእ ዩክሬንን ሩስያን ወጻኢ እውን ኣብ ማእከላይ ምብራቕ ኣብ ከም የመን፣ ሶርያን ዒራቕን ዝተፈላለዩ ዕጡቓት ነዘን ብሕሱር ባዕልኻ ክተፍርየን እትኽእል FPV ዝበሃላ ንኣሽቱ ድሮናት ተጠቂሞም ኣብ ልዕሊ ናይቲ ዝዋግእዎ ሓይሊ መደበራት ነዳዲ ከምኡ ድማ መዕረፎ ነፈርትን መደበራት ሰራዊትን መጥቃዕትታት ክገብሩ ተራእዮም ነይሮም እዮም። ብደረጃ ሃገራት ከኣ እዘን ካሚካዘ ዝበሃላ ነፍሰ ቅትለታውያን ነፈርቲ ኣብዚ እዋን ኣብ ኲናት ዘለወን ጥቕሚ እንዳዓበየ ይመጽእ ብምህላው፣ ከም ኣሜሪካ፣ ቻይና፣ ቱርክን ኢራንን ዝኣመሰላ ሃገራት ብብዝሒ እየን ከፍርየአን ዝረኣያ ዘለዋ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ከኣ ብጀካ እዘን ካሚካዘ ዝዓይነተን ድሮናት ኣብ ጁባኻ ኣብ ቦርሳ እውን ሒዝካየን ክትከይድ እትኽእል ንኣሽቱ ድሮናት ስለያ ክስርሓ ምዃነን ክገልጽ እንከሎ፣ እዘን ድሮናት ንንኣሽቱ ወተሃደራውያን ክፍልታት ኣብ ግንባር ክዕደላ ምዃነን፣ እዚ ድማ ንወተሃደራት ንኸባቢኦም ንኽስልዩ ዓቕሚ ክህቦም እዩ ኢሉ። ብመሰረት መግለጺ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ድማ፣ ኤሮባይ ካብ 2000 ክሳብ 3000 ድሮናት ብሓደ ግዜ ንምዝዋር ዘኽእል ስርዓት ንመዘናግዕን ንሲቪላዊ ዕላማታትን እውን የማዕብል ከም ዝጸንሐ ገሊጹ ኣሎ። ብጀካ እዚ እውን ኣብይ ኣሕመድ ምፍራይ ናይዘን ድሮናት ምስቲ እናዓበየ ዝኸይድ ዘሎ ቁጠባዊ ጉዕዞ ኢትዮጵያ ከተኣሳስሮ ክስማዕ እንከሎ፣ ኣብ መግለጺኡ ኸኣ ከም ኢትዮጵያ ዝኣመሰላ ሃገራት ቁጠባዊ ዓቕመን ምስ ወተሃደራዊ ዓቕመን ማዕረ ማዕረ እንተዘይዓብዩ፣ እቲ ቁጠባ ብሰንኪ ድኽመት ወተሃደራዊ ዓቕሚ ክፈርስ ይኽእል እዩ ብምባል፣ ኢትዮጵያ ዝዓቢ ዘሎ ቁጠባኣ ንምሕላው ወተሃደራዊ ዓቕማ እውን ተዕቢ ምህላዋ ዘስምዕ መግለጺ ሂቡ። ንሱ ቀጺሉ፣ ኢትዮጵያ ኣብ ሕርሻ፣ ዕደናን ካልኦት ዓውድታትን ተመዝግቦ ዘላ ዕብየት ምስኡ ብዝመጣጠን ናይ ወተሃደራዊ ቴክኖሎጂ ምህናጽ ዓቕማ ክድገፍን ክዓብን ኣለዎ ኢሉ። በዚ ኸኣ ኢትዮጵያ ኣብ ዝርዝር ናይተን እዘን FPV ዝበሃላ ንኣሽቱ ነፍሰ ቅትለታውያን ድሮናት ዘፍርያ ሃገራት እያ ኣትያ እትርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።